عزو السلام تناطب بلفونونا بمكتاب توكو وزغركم تعزتنا كمي توعلون لوم حمس عصوتو شعات لكاتي فرق معرتن فرعان سدالو هاقراون زيانتات حيزلكم قريبا لغم نمكتالكم بغرب عدم صحاتكم تصنح ميكايل حرقو فلما قبك أنتو تاتو افلم بايتو زوبا ماكل عدقنا نمختن لمعاتن بزبل تيما مبل 24 سروع اخيبو اقاميهم ኣብ ዝተፈላለዩ ሃገራት ዝነብሩ ኤርትራውያን ዝኽሪ ስርሒት ፈንቅል ጸንቢሎም ነበርቲ ምምሕዳር ከባቢ ዱሉክ ዝጸንሖም ጸገም ጽሩይ ስተ ማይ ፍታሕ ከም ዝረኸበ ገሊጾም ኣብ ዜናታት ወጻኢ ኤውሮጳ ሕብረት ኣብ ልዕሊ ዚምባብዌ ኣጽኒዕዎ ንጸንሐ ገዳ ኣጽዋር ብሓደ ዓመት ከም ዘናውሑ ኣፍሊጡ ፕረዚደንት ሩስያ ቭላድሚር ፑቲን ኣሜሪካ ኣብ ልዕሊ ኪዩባ ንዝወሰነቱ ሓድሽ ገዳታት ዘይቅበል ክብል ኮኒንዎ ፕረዚደንት ሰሜን ኮርያ ኒኩለሳዊ ርእሰ ኩናት ናይ ምስካም ዓቕሚ ዘለዎ 51 ወንጨፊ ሮኬታት ነብሮ ዝርዝር ዜና ባይቶ ዞባ ማእከል መበል 24 ስሩዕ ኣኺቡ ኣብ ኣዳራሽ ምምሕዳር ዞባ ማእከል ኣብ ዘቃናዓሉ ኣብ 2025 ናይ ዝተዓመ ንጥፈታት ዝርዝራዊ ፀብጻብ ብምቕራብ ኣብ መደባት 2026 ዘትዩ ወኪል ሪና ዮናታን ዕቤን ዘዳሎ ፀብጻብ ጴጥሮስ መንግስ ከውርባዩ ባይቶ ዞባ ማእከል ዕጥቅና ንመኸተን ልምዓትን ብዝብል ቴማ ትማሊ 18 ለካቲት መበል 24 ስሩዕ ኣኺቡ ኣቃኒዑ ኣቦ እምበር ባይቶ ኣቶ ኣብርሃም ሰመረ ኣብ ዘስምዖ ቃል በብጽላቱ ዝሰላሰል መደባት ብመንጽር ተልእኾ ሁሉ መድረኽ ክቃነ ስለ ዝግባእ ኣባላት ባይቶ ኣብዚ መዳይ እዚ ብንቕሓት ክሳተፉ ከም ዝግባእ ገሊጹ ኣብቲ ኣጋጣሚ ሽማግለታት ቁጠባዊ ልምዓት ማሕበራዊ ኣገልግሎት ባህልን ልምድን ከምኡውን ሕግን ስርዓትን ካብ መበል 23 ኣኺባ ንነጀው ናይ ዝዓመምኦ ንጥፈታት ዝርዝራዊ ጸብጻባት ኣቕሪበን ተሳተፍቲ ድሕሪ ዘካየደ ወዘተ ጽሬት ከተማ ዝድውን ተርእዮታት መውረርያ ክግበረሉ ሕፅረት ኣገልግሎት ህዝባዊ መጓዓዝያ ፍታሕ ክናደየሉ ዝተዓጽዋ ህዝባውያን ዓይኒ ምድሪ መሰረታዊ ጽገና ተገይሩለን ናብ ኣገልግሎት ንምምላስን ክስራሕ ኣብ እዋን ክራማት ዕለቕለቕ ዝፈጥር ምዕባስ ፋኛቱራታት ድማ ፍታሕ ክናደየሉ ኣዘኻኺሮም ባይቶ ኣብ መወዳእታ እዋናዊ ሽግራት ህዝቢ ዘቃልል መደባት ቀዳምነት ክወሃቦ ብቕዓት ትምህርቲ ንምምሕያሽ ስሉሳዊ ዝምድና ክድልድል ምጽጋን ናይ ቅጥራን ጽርግያታት ክቕጽል ንመምርሒታት በዓል መዚ መጓዓዝያ ምድሪ ዝትሕሳት ተሽከርከርቲ ስጉምቲ ክውሰደለን ከምኡውን ትካላት ማሕበራዊ ኣገልግሎት ንምጽጋን ዘድሊ ጥረ ነገራት ክፍታሕ ዝብል ለበዋታት ኣሕሊፉ ዋና ኣካየዲ ስራሕ ምምሕዳር ዞባ ማእከል ኣቶ ዘሪት ተወልደ ብርሃን ንመደባት 2026 ኣመልኪቱ ንባይቶ ኣብ ዝሃቦ መግለጺ ንጥፈታት ምዕቃብ ማይን ሓመድን ብዝሓየለ ክድፋኣሉ ብመስመር ዝዕደል ማይ ንምስፋሕ ምስራሕ ኣብ 4 ዓድታት ዲጋታት ንምህናት ዘድሊ ንጥፈታት ቅየሳን ምድለዋትን ምክያድ ምትእትታዊ ፀሓያዊ ፀዓት ኣብ መስናዊ ልምዓት ከምኡውን ምዕቃብ ማይን ሓመድን ምድላው እኹል ፈትስታትን ካብቶም ተበጋጊሶም ዘለዉ ቀንዲ መደባት ምዃኖም ገሊጹ ናብ ካል ዜና ምስንሰገሩ ኤርትራውያን ነበርቲ ዓባይ ብሪጣንያ ጀርመን ስካንዲኔቪያ ቀጥርን ኣሜሪካን ቅያ ፈንቅል ንወለዶታት ብዝብል ቴማ መበል 36 ዓመት ዝኽሪ ስርዒት ፈንቅል ብልዑል ሓበን ጸንቢሎም ጋዜጠኛ ኣርሴማ ኣስመሮም ዘወሃደቶ ትሕዝቶ ያሲን ሳልሕ ኤርትራውያን ነበርቲ ዓባይ ብሪጣንያ ብ14 ለካቲት ኣብ ከተማ ሎንደን ኣብ ዘካየድዎ ጽምብል ሓላፊ ህዝባውን ከማውን ጉዳያት ኣቶ ተወልደ ዮሃንስ ኣብ ዘስማዕ ቃል ስርሒት ፈንቅል መስተንክራዊ ጅግንነትን ቆራጽነትን ህዝብን ተጋዳላይን ዝተመስከረሉ ባብ ሓርነት ዘርሓወ ከምኡውን ጽልዋ ሓርነታዊ ሰውራና ብዓለም ደረጃ ዝዓብየሉ ምንባሩ ገሊጹ በተመሳሳሊ ኣብ ጀርመን ከተማታት ፍራንክፈርት ኑርንበርግ ቡቨርታል ሙንሹን ፋልዳ ሃምቡርግ ማንሃይም ሹትትጋርትን ካልኦትን ኣብ ዝተኻየደ ጽምብላት ሓላፊ ህዝባውን ከማውን ጉዳያት ኣቶ ጣዕማ ሃይለ ፈንቅል ዓመት መፀን ስለ ዝኽሪ ጥራይ ዘይኮነ እቲ ስርሒት ብዘመስክሮ ቅያን ጅግንነትን እናተሓበና ብልጽግቲ ኤርትራ ንምውሓስ ቃልና እናሐድሰሉ ኣጋጣሚ ከም ዝኾነ ኣብሪሁም ማሕበረኮም ኤርትራውያን ነበርቲ ቀጠር ብ14 ለካቲት ኣብ ኣደውሓ ኣብ ዝወደቦ ምዕሩግ ጽምብል ኣምባሳደር ኤርትራ ኣቶ ዓሊ ኢብራሂም ኣብ ዘስማዕ ቃል ስርሒት ፈንቅል ኣብ ኣሳሪ ዓወት ቃልስና ምዃኑ ብምግላጽ
أزرزين تاريخنا ولدتات إن تواررسن خسرت ترى كله كعزز كم زقبا أرديم أزي خمزيلون كله أب ستوكهولم يتوبري سكرابوري أوروبرون يافيلبورين شودن أوسلو ستافانجر كريستيانساند يسايمين كبابي النروي كمون أرهوس دنماركن هيلينسكن فنلاندن زغر سريحة فنكل بدنكت كم تسنبله كابتبو تازبت حنا حبريتا أفليتم بزي كازي أب حورات منغستات أمريكا إرتروان نبرت دنفر كولورادون لاس فيغاس نيفادان بقيدهم مبصعهم نعوت هاقراوي مدبات إنا حدثو مبل 36 عامد زغر سريحة فنكل بلوع المعارق تسنبيلهم نبرتي ممعدار كبابي دولوك نوزوا منصورة بصحة وصعات أقلقلوت بسرعة قرب ستة ماي بمودادو زصنحون شجر كم تفتح قليصهم نساتهم نيرينا بزهابو حابريتها قدموا بجنريتر سرح بروجيكت توادي دوكاتا نبرة تبلاشوا أقلقلوت بمقراصو بوحدو مايك شجور مصنحهم حجيجن أغول صريتو استحلون مايك رهبو كم زبوغون نابريهم أبوهم بركوميتة لمعات ماي آتو سيديق أحمد دين حلافي فاينانس نايتا كوميتة منسي حسن صالحن بوغنو نبرتي نوح توقعيزهم كاب شياخن كفوت علاتاتن كستيو بمصنحهم نما يولد حماماتي قالعو منبارهم بمتقاس صالا بمتعبار حزبن منقسن زتوسد توقسو 4 معدلي نقطاتا تداليو حزبي صريتو زتحلو مايكستي كم زبقع عبريهم نساتو ماسعبو مقدبو نفيستو بعسة أفاز نبر واقا ماي دحر مودار نايتي بروجيكت ناب حموشن أفا قديلو كم زلو بمحبار صقما قربلو صوري ماي كالو تعدتات مفتاح أبز قبر سعر إجامون كم زبركتو عرقاقي صوم أكاد سرح ممحدار كبابي دولو كاتو إدريس آدم بجيديو كتصالنت نايزي أقول قلوت نمر رقاص نبرتي وحلولا تقاق ما ماي كزوترو تحساسي بوم ممحدار كبابي دولوك حرشين سلسيمتن سدرابيتات ينبرا أبنو زوبا شامبوكو كوم مأكل زقبر المعتاوي مرباتنا مدنفع كمون زرقحن تتكامنتن تكالات محبراوي أقول قلوت مسفح زقبر سعرين معوات كسرح بعصوتو سلسلة كاتيت أستقبل ركمة تحساسة قريبهم حلفا هادو من محدار فاينانسناتو تارك عباي أبزم حلالفو ملغتي كلو زوتن لمعتاو مرباتن مسرح مودات تكالات محبراوي أقول قلوتن بزي نغوح تصادفو حورة السبكع وسل زيكل أما حضرتي كبابي ودا بهزبي أب محيال كالاس تراكت صوتو تحساسي بوم أبي موداتا دما أبتين أوزوبا زلو تخلو مصنعو حرشا بقبو تمزميزو أب معلا كوعل قبر من قصاب وانو كأكب أبتكالات محبراوي أقول قلو زر حسرة دما بكوما وابركتو كفتح الزخاخيرون تساتفتي بوغنوم ببتصلاتو زوتن مربات نمعواتن زترفة نمملأن أبزو سرتو قصوتا تساتفو كوم كب نمبال بزل على كم زسراح الرقاقي صوم أبنو زوبا قولج ممحدار كبابي تبلديا حمدن ماين نمعقاب سفيع ماتو تاو نتفتاتي سلاسلالو اتي هزبي بغانتاتات توديبو زعمو زلو سراح بفكرة مريت زتبح قوغة مقاهجاتات بنفواس كبابيو نابنو بورن مملاسن هابت قرب نمسسانن زحقز قدم مدلات كم زخونة زتغسام محدارت ممحدار كبابي آتو أحمد سليمان نعوم الزازو مناب عدوم زؤتوني حمد صدقان مصدقان مدب كم زلوو محابيروم تتصوعي نتفتات بمعقاب حمدن ماين نابتينو زوبا منسي تقل ماريام كبرا بوغنو اتي بلعول تصادفو زكار زلو وفرا 300 هكتار مقهجان مفواسن أب كرامات فلسي زتو كولو غورا قدي نموخعات زعلم مخانو بمحبار ندمع عندنا يتسرح توسخنا وتماتوت كقرب التحساسي بوم بيت صحفة عيون محبراو رحنتنا بنوزو وعدو خالان سدرا سواتن سون كلانن بطريتن ناشتو شغطاتنا تايسوم اتن سدرا بيتات نفس وكفن بواقع 10 الشحنافة ككم زمرت وكم تتايسا وكيل نايتي بيت صحفة آتو رزن في الساحة بيروم حلفي أهدو محبراوي أقول قلوت آتو بإيده ولد أبزقي بوغنو علامة نايتي مدب محبر كتبا من نبابرو تقامات وغنات يغريتا كتبا من نبابرو تقامات وغنات بحفشا ناي سدرا سواد ما بفلاي نممحياش مخانو بمحبار تتايسي سدرا بيتات رخيبونون زلو وعد الله بقبو معلا كوعلا الزغاغيروم سعيبو زغرب زيناتات هاقرات وطايكون نمكتاكم كتقصوا لقمم بغبر عدم زيناو مسنارو تيفي ناوت لي زغوركم تعزبتي سلام كتالكم عزي مسكن زيناو طاي
ኤውሮጳዊ ሕብረት ኣብ ልዕሊ ዚምባብዌ ጽኒዕዎ ንጸንሐ ገዳ ኣጽዋር ብሓደ ዓመት ከም ዘናውሑ ኣፍሊጦም እዚ ስጉምቲ እዚ ነቲ ገዳ ብዝምልከት ድሕሪ ዝተኻየደ ዓመታዊ ገምጋም ከም ተወስደ ቤት ምኽሪ ኤውሮጳዊ ሕብረት ሓቢሮም ብመሰረት ጸብጻብ ባይቶ ኤውሮጳ እቲ ናይ ኣጽዋር ገዳ ክሳብ 20 ለካቲት 2027 ጸኒዑ ክቕጽል እዩ ይኹን እምበር እቲ ሕብረት ኣብ ልዕሊ ውልቀ ሰባትን መንግስታውያን ትካላትን ዚምባብዌ ወሲኖ ጸንሐ መገሻ ዝኽልክልን ንዋይ ዘረስክልን እገዳታት ከም ዘልዓሉ ሓቢሩ ኣሎ ኤውሮጳ ሕብረት ብምስምስ ምግሃዝ ሰብኣዊ መሰላትን ፖለቲካዊ ናዕብን ኣብ 2002 ኣብ ልዕሊ ዚምባብዌ እገዳ ከም ዘጽደቐ ጸብጻባት ይሕብሩ መንግስቲ ኣሜሪካ እውን ኣብ 2024 ኣብ ልዕሊ ፕረዚደንት ኤመርሰን ምናንጎዋን ካልኦት ላዕሎት ሰብ መዝን ዚምባብዌ ናይ ምድስካል ንዋይን ምእጋድ ንግዳዊ ንጥፈታት ምስ ኣሜሪካን ውልቀ ሰባትን ትካላትን ዘጠቓልል እገዳታት ከም ዘጽንዐ ዝዝከር እዩ መንግስቲ ዚምባብዌ ሃገራት ምዕራብ ኣብ ልዕሊ ሃገሩ ኣጽኒዑንኦ ዘለዋ እገዳታት ንምዕባለ ሃገሩ ባእሉታት ጸልዩ ከም ዘሎ ብምግላጽ ብተደጋጋሚ ክለዓል ክጽውዕ ጸኒሑ እዩ ዚምባብዌ ምስ ከም ቻይና ሩስያን ቤላሩስን ዘለዋ ዝምድናታት ብምሕያል እቲ እገዳታት ዘውርዶ ዘሎ ማሕበራዊ ቁጠባዊ ሓስያን ምብዳእ ስጉምታት ክትወስድ ምጽናሓ ይፍለጥ ሕብረት ኣፍሪቃ ብ1415 ለካቲት ኣብ ዘካየዶ መበሳሳን 9 ስሩዕ ዋዕላ ብኣሜሪካን ኤውሮጳ ሕብረትን ኣብ ልዕሊ ዚምባብዌ ትርከበን ሃገራት ዝተስገደደ በይናዊ እገዳታት ዝነጽግን ብቕጽበት ክለዓል ዝሓተትን ውሳነ ንሳልሳይ እዋን ከም ዘሕለፈ ዝዝከር እዩ ፕረዚደንት ሩስያ ቭላድሚር ፑቲን ኣሜሪካ ኣብ ልዕሊ ኩባ ንዝወሰነቶ ሓድሽ እገዳታት ዘይቀበል ክብል ኮኒንዎ ፕረዚደንት ፑቲን እዚ ኩነነ ዘቕረበ ትማል 17 ለካቲት ምስ ሚኒስተር ጉዳያት ወጻኢ ኩባ ብሩኖ ሮድሪገዝ ኣብ ከተማ ሞስኮ ኣብ ዘካየዶ ርክብ እዩ ሩስያን ኩባን ብታሪክ እናማዕበለ ዝመፀ ፍሉይ ዝምድና ከም ዘለዎን ዝሓበረ ፕረዚደንት ፑቲን ሃገሩ ንከምዚ ዓይነት በይናዊ ስጉምታት ከም ዘይትቕበሎን ኣብ ጎንታ ናይ ነዊሕ እዋን ስትራቴጂያዊት መሓዛ ኩባ ደው ከም እትብል ደጊሞ ረጋጊጾም ብዘይካዚ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ምስ ሚኒስተር ጉዳያት ወጻኢ ብሩኖ ሮድሪገዝ ኣብ ዝገበሮ ርክብ ኣሜሪካ ኣብ ልዕሊ ኩባ ሙሉእ ናይ ባሕሪ እገዳ ካብ ምጽዳቕ ክትቁጠብ ጸዊዑ ፕረዚደንት ዶናልድ ትራምፕ ኣብ ዝሓለፈ ቅንያትና ብኩባ ሰደድ ነዳዲ ኣብ ልዕሊ ዝገብረ ሃገራት ተወሳኺ ቀረጽ ንምውሳን ዝኽእል ናይ ፈጻሚ ኣካል ትእዛዝ ምኽታሙ ዝዝከር እዩ ከም መልሲ ግብሪ ናይዚ መንግስቲ ኩባ ክስዕብ ንዝኽእል ሕፅረት ነዳዲ ንምቅላል ገደብ ዕድጊ ነዳድን ምጉዳል ናይ ስራሕ ግዜን ዝርከቦ ስጉምታት ከም ዝወሰደ ዝፍለጥ እዩ ኣሜሪካ ካብ 1962 ኣትሒዛ ኣብ ልዕሊ ኩባ ኣጽዲቓቶ ብዘላ በይናዊ ዘይሕጋዊ እገዳታት ኣብ ልዕሊ እቲ ሃገር ልዕሊ 930 ቢልዮን ዶላር ዝግመት ቁጠባዊ ክሳራታት ከም ዝወረደዮም ጸብጻባት ዝጠቕሱ ፕረዚደንት ሰሜን ኮርያ ኪም ጆንግ ኡን ብውሽጣዊ ዓቕሚ ሃገሩ ዝማዕበለ ኒውክለሳዊ ርእሰ ኩናት ናይ ምስካም ዓቕሚ ዘለዎ 51 መወንጨፊ ሮኬታት መሪቑ ፕረዚደንት ኪም ትማል 18 ለካቲት ኣብ ከተማ ፒዮንግያንግ ኣብ ዝተኻየደ ስነ ስርዓት ኣብ ዝሃቦ መግለጺ እቲ ናይ 600 ሚሜ መወንጨፊ ሮኬታት ስትራቴጂያዊ ተልእኾታት ንምፍጻም ዘኽእሎ ሰብ ሰርሖ ብልሕን ምዕቡል ቴክኖሎጂታትን ዝዓጠቐ ከም ዝኾነን ገሊጾም ወታደራዊ ዓቕሚ ሰሜን ኮርያ ንምድልዳልን ንምምዕባልን ዝተዳለወ ሓድሽ ወታደራዊ ውጥንን ሸቶታትን ኣብ መወዳእታ ወርሒ ለካቲት ኣብ ዝካየደ ታሽዓይ ጉባኤ ሰልፊ ስራሕተኛታት ብወግዒ ክግለጽ ምዃኑ ፕረዚደንት ኪም ብተወሳኺ ኣነጺሮም እዚ ሓድሽ ኣጽዋር ክሳብ 400 ኪሎ ሜትር ንዘሎ ርሕቀት ከጥቅዕ ከም ዝኽእል ወታደራዊ ክኢላታት ሰሜን ኮርያ ሓቢሮም ኣለዉ በዚ ድማ ኣብ ምውሓስ ልኡላውነት ሰሜን ኮርያ ኣገዳስነቱ ልዑል ምዃኑ እቶም ክኢላታት ገሊጾም መንግስቲ ሰሜን ኮርያ ንዓበየ ንዝኸይድ ዘሎ ጠለባት ሃገሩ ንምምላእ ኣብ 2026 መጠን ምፍራይ ሚሳይላትን ተተኮስትን ብዝለዓለ ክሰፍሕ ኣብ መወዳእታ ወርሒ ታሕሳስ 2025 ትእዛዝ ምሃቡ ዝዝከር እዩ ጸጥታ ሓውሲ ደሴት ኮርያ ከም ዘሸቐላት ትገልጽ ሰሜን ኮርያ ልኡላውነታ ንምውሓስ ወታደራዊ ዓቕማ ንምምዕባል ክሰርሕ ከም ዝጸንሐት ይፍለጥ ኣብ ማእከላይ ክፋል ናይጀርያ ብዝርከብ ናይ ዕደና ቦታ ብዘጋጠመ ሓደጋ ላሕኩ ጋዝ ብውሕዱ 38 ሰባት ከም ዝሞቱ ማዕከናት ዜና ቃሊሐን በቲ ኣብ ክፍለ ሃገር ፕላቶ ዘጋጠመ ሓደጋ 27 ሰባት ብዝወረዶም ጥዕናዊ ጸገማት ኣብ ትካላት ጥዕና ተዓቂቦም ከም ዘለዉ ዝሓበሩ ሰብ መዚ ሲቪላዊ ድሕነት ሃገር ቁፅሪ ምዉታት ክዛይድ ከም ዝኽእል ኣሚቶም ኣለዉ መባእታዊ ጸብጻባት ከም ዝሕብሮ እቲ ላሕኩ ኣብ ትሕቲ መሬት ኣብ ዝርከቡ ገለርያታት ብዝተዋህለሉ መርዛም ጋዛት ብፍላይ ድማ ካርቦን ሞኖክሳይድ ከም ዝሰዓበ እዩ ዝግለጽ ዘሎ
መንግስቲ ናይጄርያ ኣብቲ ከባቢ ዝካየድ ንጥፈታት ዕደና ብቕልጡፍ ደው ክብልን ተወሳኺ ምርመራ ክካየድን ኣዚዙ ኣሎ። ኣብ ናይጄርያ ምስ ዘይሕጋዊ ንጥፈታት ዕደና ብዝተኣሳሰር ተደጋጋሚ ሓደጋታት ከቢድ ሰብኣውን ህዋታውን ክሳራታት ክወርድ ምጽንሑ ጸብጻባት ይሕብሩ። ዜና ንምዛም ቀንዲ ነጥብታቱ ክደግመልኩም። ባይቶ ዞባ ማእከል ዕጥቅና ንመኸተን ልምዓትን ብዝብል ቴማ መበል 24 ስሩዕ ኣኼቡ ኣቃኒዑ። ኣብ ዝተፈላለየ ሃገራት ዝነብሩ ኤርትራውያን ዝኽሪ ስርሒት ፈንቅል ጸንቢሎም። ነበርቲ ምምሕዳር ከባቢ ዱሉክ ዝጸንሖም ጸገም ጽሩይ ዝስተ ማይ ፍታሕ ከም ዝረኸበ ገሊጾም። ኣብ ዜናታት ወጻኢ ኤውሮጳዊ ሕብረት ኣብ ልዕሊ ዚምባብዌ ኣጽኒዕዎ ዝጸንሐ እገዳ ኣጽዋር ብሓደ ዓመት ከም ዘናውሑ ኣፍሊጡ። ፕረዚደንት ሩስያ ቭላድሚር ፑቲን ኣሜሪካ ኣብ ልዕሊ ኩባን ዝወሰነቱ ሓድሽ እገዳታት ዘይቅቡል ክብል ኮኒንዎ። ፕረዚደንት ሰሜን ኮርያ ኒውክለሳዊ ርእሰ ኩናት ናይ ምስካም ዓቕሚ ዘለዎ 50 ሓደስቲ ወንጨፊ ሮኬታት ነለዎ። زوركم تعزبتي نزغت رسالة لوجينا ومسنا ورابزي بسان فلم كتالكم معزين مسكن مسارتي مشاهدة الزيادة والعلاقة وزينا. في جمهور تشوفكم بوغنك. سلام.